بزوباوي دايركتور يونيسف استمرح له ودب حبرات هاجرات مالن لومن مستفلالي وسبسلطان منግስቲ ኤርትራ ርክባት አካሂዶ نزب زملكت هابتوم فرزغي زدالو ጸብጣብ ሄኖክ ፍረ ሚካኤል ቀርቦይ زوباو دايركتور معكن حصانات ودب حبرات هاجرات يونيسف اب مبرقن دቡብን አፍሪካን ተጸዋዒት ብዛዕባ ኤርትራን ሚስ ሌይላ ፓካላን ትመርሖን زوباوي دايركتور هاغرا ودب مقسقاس السبات مالت IOM اب مبرقن قرن افريكا مستر اشرف النور زركبو ጉጅለሉኽ اب ኤርትራ ናይ ስራሕ ምብጻሕ የካይዳሎም بعصرتو شوعات تحدار مس مينستر قدات وصاي اتو عثمان صالح اب زغبرو ركب اتغجله نهلو كنتات ኤርትራ بزملكت مبرهي توهيبوم مينستر عثمان اب مغلصيو ኤርትራ አንጻራን ዝغنعو استفلاليو ملكعات زحزو تصابوتاتن مسرت አልቦ ጸልመታታትን بصنعات كم زمكتت كم ውጽኢቱ ድማ حقኛ ምስለ ኤርትራ እናተخلع ምምጹ በመብራ ልምዓታው መደባት ሙሉ አትኩሮን ክውሃቦ ግን ውድብ ሕብራት ሃገራት ነቲ ቀያድን ናይ መወዳታን ቢይን ጉዳይ ዶብ ኤርትራን ኢትዮጵያን ኣብ ባይታን ምትግባር ሓላፍነቱ ከልዕል ከም ዝግባ አስሚርሎም ሚኒስትር ሃገራዊ ልምዓት ዶክተር ገርግስ ተክለ ሚካኤል ነቲ ጉጅለ ተቀቢሉ ኣብ ዝሃቦ መግለጺ ኤርትራ ካብ ጽባሕ ናጽነታት ሒሳብ መደባት ተሃድሶን ዳግም ህንጻን አተኪራ ሓይሎ ስርሓት ከም ዝዓመመት በመብራ ኣብዚ እዋን እዚ ድማ ኣገደስቲ መደባት ልምዓት ወጢና ኣብ ትግባሮም ብልዑል ተወፋይነት ትሰርሕ ምህላዋ ኣብዚ መዳይዚ ንተራ መሻርክቲ ልዑል ግምት ከም እትህቦ አረዲዩ بزي كازي تጉጅለሉኽ ውድብ ሕብራት ሃገራት ምስ ሚኒስተር ጥዕና አሚና ኑር ሁሴንን ሚኒስተር ዕዮን ሰብአዊ ድሕነትን አቶ ካሕሳይ ገብረ ህይወትን ተራኺቡ ኣብ ጽላታት ጥዕናን ማሕበራዊ ድሕነትን ተመዝጊቡ ንዘሎ ገስጋስ ብዝምልከት ንዝተዋህቦ መብርሂ ድሕሪ ምስማዕ ኣብዚ መዳይዚ ክግበር ብዛዕባ ዝካል ሽርክነታዊ ምትሕብባር ዘትዩ እዚ ከምዚ ኢሉ እንከሎ ጉጅለሉኽ ውድብ ሕብራት ሃገራት ምስ ሚኒስተር መሬት ማይን አካባቢን አቶ ተስፋይ ገብረ ስላሴ ኣብ ዘካየዶ ርክብ ኤርትራ ኣብ ዕቃበ አካባቢን ማይን ከምኡን ምሕደራ መሬት እትኽተሎ ፖሊሲ ዝምልከት መብርሂ ተዋሂቦም ብድሕሪዚ ሓደጋ ምድረ በዳነት ንምብዳህ ብዛዕባ ክግበር ዝካል ምትሕብባር ተመያይጡ ብተወሳኺ እትሉኽ ምስ ሚኒስተር ፋይናንስ አቶ ብርሃነ ሃፍተማርያም ተራኺቡ ዘትዩ እቲ ጉጅለሉኽ ብሰንበት 16 ሕዳር ምስ ዳይሬክተር ቤት ጽሕፈት ፕሬዝዳንት አቶ የማነ ገብረ መስቀል ኣብ ሆቴል አስመራ ፓላስ ኣብ ዝገበሮ ርክብ ኤርትራ ምስ ውድብ ሕብራት ሃገራት ብምትሕብባር ንእተሰላሰሎም ዘላ ልምዓታዊ መደባትን ገስጋሶምን ከምኡን ነቲ ሽርክነት ዝያዳ ንምምዕባል ብዛዕባ ክውሰዱ ዝካኣሉ ስጉምትታት ዘተ ተኻይዱ ኣብ ትዕለት እቲ ኣብ ሰዓታት ድሕሪ ቀትሪ እትሉኽ ምስ ሓለፍቲ ሃገራዊ ማሕበር ደቂ ኣንስትዮ ኤርትራን ሃገራዊ ማሕበር መንእሰያትን ተምሃሮን ኤርትራን ተራኺቡ ንዕላማታትን ንጥፈታትን ናይተን ማሕበራት ዝምልከት መግለጺ ድሕሪ ምስማዕ ኣብቲ ዝቐረበ መብርሂታት ተመርኪሱ ብዛዕባ ክግበር ዝካል ሽርክነታዊ ምትሕግጋዝ ተመያይጡ بزوباو دايركتور معكن حصانات ودب حبرات هاجرات يونيسف اب مبرقن دቡብን አፍሪካን ተጸዋዒት ብዛዕባ ኤርትራን ሚስ ሌላ ፓካላ ዝተመርሐ ጉጅለሉኽ ውድብ ሕብራት ሃገራት ኣብ ኤርትራ ብዝነጥፉ ወኪላት ናይቲ ውድብ እናተሰነየ ብ17 ሕዳር ኣብ ሰዓታት ድሕሪ ቀትሪ ኣብ ዞባ ማእከል ዓድታት ላምዛ መርሓኖን ዓድቀን ዝርከቡ ብውድብ ሕብራት ሃገራት ምድግጋፍ ዝግበረሎም ፕሮጀክታት ልምዓትን ቀረብ ስተማይን ኣብ ዝተዓዘበሉ ብኪላታት መብርሂ ተዋሂብዎ حرستوت زوباغاش باركا سالا ጻዕሮምን ህጡር ክራማትን ዝተረኽበ ሩቡሕ እቶት ኣካልን ቃንጫን ብግቡእ ኣብ እዋኑ ንምእካብ ኣብ ሓያል ስራሕ ተጸሚዶም ከም ዘለዉ ኣብ ጨንፈር ሚኒስትር ሕርሻት ዞባ ሓላፊ ልምዓት ቦሊ አቶ አቡበከር ዑስማን ሓቢሮም ነየሪና ብዛዕባ ሓበሬታ አቶ አቡበከር ክራማት ሎም ዘበን ኣብ ኩሉ ከባቢታት ዞባጋሽ ባርካ ብዓቐኑን ዝርግሑን ጽቡቕ መንባሩ ኣብ ተንዶንጊ ዝጀመረለን ኡሳን ዞባታት ውን እንትኾነ ዘራእቲ ኣብ ደረጃ ፍረ ከም ዝበጽሐ ብምጥቃስ ሓረስቶት ነዝተረኺቡ ዘሎ ምህርቲ ክኽሰት ካብ ዝኽእል ተሪኦ ጸያቕ ማዕጺድን ባልዓትን ንምድሓን ይነጥፉ ከም ዘለዉ ገሊጾም ሓረስቶት ኣብ ዝሃቦ ርእቶ ጥሉል ክራማትን ኣብ እዋን ማሕረስ ኣብ ምቕርሐ ትራክተራት ንዝነበረ መቕርሐን ንኣድማዕነት ሕርሻውን ጥፈታቶምን እቶቶምን ብእወታ ከም ዝጸልዎ ብምግላጽ ተመዲበናሎም ዘለዋ ናይ መኸዳ ማሽነሪታት ኣብ ርእሲ ዋሕደን ዶንጌን ስለ ዘለዋ ዝምልከቶ ኣካል ነዚ ኣብ ደረጃ እቶት በፂሑ ዘሎ ምህርቲ ኣቓልቦ ሂቡ እኹላት ኣኼቲ ኣብ እዋኑ ክቅርበሎም ኣተኻኺሮም ነዚ ሕቶ ሓረስቶት ብዝምልከት ኣብ ዝሃቦ ሓበሬታ አቶ አቡበከር ነቲ ናይ ኣኼቲ ማሽነሪታት ጸገም ምስ ማእከል ህዝባዊ ኣገልግሎት ቴክኒክ ዞባጋሽ ባርካ ምምሕዳራትን ሚኒስትር ሕርሻን ተዋሂዶም ፍታሕ ንምምጻእ ይጽዕሩ ከም ዘለዉ ብምብራህ ሓረስቶት ነቲ ናይ መንግስቲ ማሽነሪታት ከይተጸበዩ ብዘለዎም ናውትን ናይ ውልቂ ኣኼትን ተጠቒሞም ምህርቶም ይኹን ተረፍ ምህርቲ ብግቡእ ክእክቡ ጸዊዖም
ኣብ ርሑቕ ገጠራት ዞባ ዓንሰባ ዝሰላሰል ዘሎ ምዝርጋሕ ናይ 24 ሰዓታት ኣገልግሎት ኤሌክትሪሲቲ ኣብ ምስባሕ ንጥፈታቶምን ዕብየት ፍርያቶምን ደራኺ ተራ ከም ዘሎ ኣልማዕቲ ጀራዲን ሩባ ዓንሰባ ሓቢሮም እዚ ጸጋዚ ሃገራዊ ራእይ ምርጋጽ ውሕስነት መግቢ ዘስምር እዩ ዝበሉ ቶም ኣልማዕቲ ብሰንኪ ክብሪ ነዳዲ እቲ ኣብ ዕዳጋ ዝቐርብ ፍርያት ክብሪ ከም ዝጸንሖ ብምጥቃስ ዝነበሮም ጸገም ብምፍትሑ ንጥፈታቶም ኣብ ምድንፋዕ ከም ዝርከቡ ገሊጾም ንሳቶም ኣስዒቦም ምዝርጋሕ ኣገልግሎት ኤሌክትሪሲቲ ኣብ ጀራዲን መቐጸልታ ናይቲ ንጥፈታት ኣልማዕቲ ንምሕያልን ዘመናዊ ንምግባሩን ክካየድ ዝጸንሐ ስራሕ ምዃኑ ብምግላጽ እዚ ፍርያቶም ብዓይነትን ዓቐንን ከም ንምባልን ዋጋታት ንምርግጋእን ከም ዝሕግዞም ኣረጋጊጾም أبو أمبر محبر المعت جرادين زوبا عن سبعة أرآيات ولد بوغنو منغستي نزل حترتات نمقلال أب جرادين زرق حزول مسمر إلكتريسيتي مسرتاوي طلباتهم زملسن زيادة سرح زتباب عن مخانو بمملكات معريو مياوي كلتن بقعاتن المعتن معباي منيستر حرشا سلطناتات كودو بلوم تلابيوم أبزوبا ربوب زنطفو وننت تكالات عام 2014 قدم مززاما فأرواني نمكحدسو حلافيت أنفر نغري أبتزوبا ويزورو الغانش كدانة أزاخيرا أبتزوبا كاب زركبا لعلى 13 تكالات تن شوعة شحن 468 أبزحلف 10 توارح فأرواني نكم زحدسا إذن استرفا قن زاقيت كم زي حدس أزحبرت ويزورو الغانش فأرواني بأوانو مزي حدس سعبيناتو كبير سلازوخانة وننت تاريفو أبزلو كل تورحي كحدسو أزاخيرا فقدواني نمحداس تزمت أجزاء كورح الطريق صبور حسنا محنو زحبرت وزير الجانش بدحر الزجن معزعة النوسها كم زخيد عم ودعت عمد زر مجايد ما تعق صراحة كم زفتران تيرام أمن دفرع عدو خلاء عرزة دباروا دك أمحرن عد أيحن بتصحفت كفيتهم عقل جلوت كم زهو زحبرت وزير الجانش أبنو سان زوباتات سجنيتي سنعفة ماي عيني تصورونا ماي منن إمنا حيلن دما نسم محدارات بموهاد كم زنت فطقيسا أمن زاي نسم محدار زوبا بمرجرة أبات تصحفت تخفيتو نهزبي بغربة عقل جلوت زهو جلو من جدي أمن تتحكم زلو جاليزام ويزرو الجانش مودعتان ختمات سنعفن عد أيحن عقل جلوت زهب أب عد أيح زركة بيت صحفت نجدي أخو المسالة ياسل زين برو أبصراح من النجايات كم زن حب محبر أبزوان الزجن أسرار حوم لمحيال بزوات أمر مسرت أخو المسالة يتمالي إلو تصفوف عقل جلوتها مهب كم زركب أبريهام تمال السنبت 16 حدار أبز تخيد مخفتي وددر زور رواندا شمونت إيرتران تقدمتي مسقدموت عسرات يوم أبتي أب ستاديوم كتما كيغالي زتخيدن 3.5 كيلومتر شفنن لعلى سوسة تقدمت استساتفو فلا موددر تقدماي مخصب دبساي شاوعي كوتسن كله إلياس يمانه عسراي أمانيل غرز جهير مبل 11 أرون دبرتين مبل 10 داويد هايله مبل 15 مليون أمانيل مبل 16 برخت يمانه مبل 19 سولومون هبت دما مبل 10 يوم بزي كازي تقدمتي برهانه ملأكه محاري تسواتيانن يوهنس ولد رفايلن بقدم تقتل مبل 34 كمون مبل 49 كم زوت تفليتهم اتي كاب إيرترا رواندا دو أفريقيا إثيوبيا موروكو بروندي كاميرون فرنسا جرمنن سويزرلاندن زمصو بدرجة كلب زساتو تقدمتي استخافلو وددر بعوت رواندا وان تقدمتيو تعبيلو نيروم بأسلطاني سامسون سولومون تلغان تأسبيه كوب زغرب العدم مسرت أبو الدر كدد مشكلة زور رواندا 2014 تساتف كم زلا يفلات